ሞባይልኩም ቀልጢፋ ትውዳእኩም ኣላ፣ ቀልጢፋ ትደክም ኣላ። እቶ ኣቢልኩማስ ብድሕሪኡ ቁሩብ ተጠቂምኩምላ ትደክም ኣላ። ከምኡ እንድሕር ኮይኑ እዛ ቪድዮ ንዓኹም እያ። ነዛ ቪድዮ ከይሕለፍኩም ክትርእይዋ ኣለኩም። እንድሕር ሕሊፍኩማ ማለት እዩ፣ ሓንቲ ስቴፕ እንድሕር ሓሊፋ ዝኾነ ክርዳእኩም ስለ ዘይክእል ኤክስፕሌን ስለ ዝገብረልኩም ብዲቴይል ማለት እዩ፣ ስቴፕ ባይ ስቴፕ ነዛ ቪድዮ ክሳብ መወዳእታ ክትርእይዋ ይምሕጸነኩም። እሺ እምበኣር ከምዚ ትርእይዎ ዘለኹም ማለት እዩ፣ ሞባይልኩም ኣፕዴት እንድሕር ጌርኩማ ንህለትኩም ኣብዚ ባተሪ ሴክሽን ትብል ኣላ፣ ባተሪ ማለት እዩ። ኣፕዴት ምስ ገበርኩማ ኣብቲ ላዕሊ እያ ትመጽእ፣ ኣብ ታሕቲ ኢኹም ስክሮል ጌርኩም ትረኽብዋ እንድሕር እንተ ኣፕዴት ተዘይጌርኩማ ማለት እዩ። ኣፕዴት ተጌርኩማ ግን ኣብዚ ላዕሊ እያ ትመጽእ። ስለዚ እምበኣር ኣብ ኣንጥዎ ብድሕሪኡ ኣብዚ ባተሪ ሄልዝ ዝብል ኣሎ፣ ሎው ፓወር ሞድ ዝብል ኣሎ፣ ባተሪ ፐርሰንቴጅ ዝብል ኣሎ። እዚ ይኮነን ዘድልየና፣ ንሕና ዘድልየና ኣብዛ ቻርጂንግ ትብል ዘላ ኣብኣ ኢና ንሃርም። ኣብኣ ምስ ሃረምና ኣብዚ ነለኩም iPhone learns from your charging and usage habit to help preserve battery lifespan over time። ኣይፎን ሲ በዚ ቻርጅ ኣብ ትገብረሉ እዋን ናህካ ልማዳት ተጠቒሙ ሞባይልካ ነዊሕ ከም ትጸንሕ ይገብራ ማለት እዩ፣ ቀልጢፋ ከም ዘይደክም። ሕጂ ኣብዚ ነለኩም ቻርጅ ሊሚት ዝብል 80 ኣሎ፣ 85፣ 90፣ 95፣ 100 ዝብል ኣሎ። ስለዚ 100 እንድሕር ኮይና እቲ ሊቲየም ዝበሃል ባተሪ ኣሎ። ስለዚ እቲ ናይ ሊቲየም ዝበሃል ባተሪ ኩሉ ሻዕ 100 ይመልእ እንድሕር ኮይኑ ቀልጢፋ ንክትዳኸም ዓቕሚ ኣለዋ። ንዑ ንኸተሽክዖ ግን እዚ ኣብ 80 ኣነ ሪኮመንድ ዝገብረኩም ኣብ 85 ወይ ከዓ ኣብ 90 ክትገብርዎ እየ። ኣብዚ እየ ዝመሃረኩም። ቀንዲ ግን ኣነ ዝመሃረኩም ካብ 80 ክሳብ 85 እንተደሊኹም ከዓ ክሳብ ዝደለኹምዎ ክትገብርዎ ትኽእሉ ኢኹም። ኣነ ግን ካብ 80 ክሳብ 85 ገይረ ኣለኹ። ስለዚ ሞባይልኩም ኩሉ ግዜ ክሳብ 85 እያ ትመልእ። ስለዚ ከምዚ ገይራ ከዓ እቲ ዕድሚኣ እቲ ናይ ሞባይልኩም ዕድመ ክናዋሕ ይኽእል ማለት እዩ። ስለዚ ከምዚ ጌርኩም ሞባይልኩም ንነዊሕ ከም ትጥቀሙላ ክትገብሩ ትኽእሉ ኢኹም። እምበኣር ጋይስ ናይ ሎም ቪድዮና ነዚ ይመስል ነይሩ። ሞባይልኩም ስቲል ኣፕዴት ዘይገበርኩማ እንድሕር ኣለኹም ነዛ ብዘላ ቪድዮ ረኣይዋ። ስቲል ኩሉ ዘሰይም እዩ ማለት እዩ። ንኣብነት ሕጂ ኣብዚኣ ኣፕዴት ከመይ ጌርኩም ከም ትገብርዋ ኣርእየኩም ነይረ። ስለዚ ኣጋጣሚ እንድሕር ናብዚ ወላ ኣፕዴት እንድሕር ጌርኩማ እቲ ብኡ ዘሎ ፊቸራት ክትርእይዎ ትኽእሉ ኢኹም ከመይ ነይሩ ማለት እዩ። ዘሰይም እዩ፣ ወላ ሓደ ፍልልይ የብሉን። ከምዚ ምሽ ኣለኩም እሱ እዚ እዛ ሕጂ መፅያ ዘላ ኣፕዴት ባግ ፊክስ ትገብር፣ እቲ ፊቸር ከዓ ከም ዘለዎ እዩ፣ ምክንያቱ ኣፕዴት ኣቐዲምና ስለ ዝገበርናዮ ማለት እዩ። ስለዚ ኣቐዲምኩም ኣፕዴት ዘይገበርኩማ ሰባት መጀመርያ ታብቲኣ ዘላ ከመይ ጌርኩም ኣፕዴት ከም ትገብርዋ ትብል ዘላ ቪድዮ ንዓ ሪኢኹም ናብዛ ቪድዮ እዚኣ ተመለሱ። ነዚ ቪድዮ ተፈቲኹሞ ከዓ ላይክ፣ ሳብስክራይብ፣ ሸር ግበሩ። ብፍላይ ሓደሽቲ እንድሕር ኮንኩም ከምዚ ዓይነት ናይ ቴክኖሎጂ ቪድዮ ክትረኽቡ ትደልዩ እንተኾንኩም በብመዓልቱ ኣብ ዝፈነኹሉ ክመፀኩም መታን ሳብስክራይብ ጌርኩም ነታ ሳብስክራይብ ካ ኖቲፊኬሽን ቤል ኣላ ከምዚ ቃጭል ቃጭል ትመስል ንዓኣ ኖቲፊኬሽን ቤል ኦል ተጌርኩማ ኩሉ ሻዕ ኩሉ ዝፍንዎ ቪድዮታተይ ክመፀኩም እዩ። ዝኾነ ርእይቶታት ሕቶታት እንድሕር ኣልይኩም ክሰርሓልኩም ትደልይዎ ቪድዮታት ይኹን ካብ ኣዘራርባይ ክሳብ ኣቀራርባይ ዘሎ ክቕልጥፍ ድዩ ዘለኒ ወላስ ቀስ ኢለ ድየ ክኸይድ ዘለኒ ከም ዝመረፅኩሞ ማለት እዩ። ስለዚ ክቕልጥፍ ትደልዩ እንተኾንኩም ክቕልጥፍ እኽእል እየ። ቀስ ኢለ ብዲቴይል ከብራህርሃልኩም ተደሊኹም ከዓ ከብራህርሃልኩም እኽእል እየ። ስለዚ ኣብ ኮመንት ሕቶኹም ርእይቶኹም ብዛዕባ እዚ ኣፕዴት ከዓ እትሓስብዎ ነገራት ፀሓፉለይ። ኣብታ ቪድዮ እቲኣ ንራኸብ።